ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 2 ሕዳር 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ምስ ብዝሒ ህዝበን ብምንጽጻር ዝበዝሐ ስደተኛታት ዘፍርያን ዘእንግዳን ሃገራት። ኣብ ግብጺ ወግዓዊ ዑደት ዘካየደ ብጀነራል ዓብደልፈታሕ ኣልቡርሃን ዝምራሕ ላዕለዋይ ልኡኽ ሱዳን ኣብ ኢትዮጵያ ምብጻሕ ይፍጽም ኣሎ። ኣብ ቀጠር ኣብ መዕርፎ ነፈርቲ ተጓሒፋ ዝተረኸበት ናጽላ ወላዲታ ንምንዳይ ዓሰርታት ደቂ ኣንስትዮ ሕፍረተን ብምቕላዕ ከም ዝፍተሻ ተገይሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ምስ ብዝሒ ህዝበን ብምንጽጻር ዝበዝሑ ዜጋታተን ናብ ስደት ካብ ዝውሕዙ ዘለዉ ሃገራት ኤርትራ ምስ ቀዳሞት 10 ምዃና ንዝሓለፈ ልዕሊ 10 ዓመታት ተደጋጊሙ ዝተገልጸ ኣርእስቲ እዩ። ብኣንጻር እዚ ምስ ብዝሒ ህዝበን ብምንጽጻር ዝበዝሐ ስደተኛታት ዝቕበላ ሃገራት ከ መነመን ይኾና? ቤት ምኽሪ ስደተኛታት ኖርወይ ካብ 2010 ክሳብ 2019 ኣብ ዝነበረ ዓመታት ብምውካስ ብዘቕረቦ መጽናዕታዊ ጽሑፍ መሰረት፣ ምስ ብዝሒ ህዝባ ተነጻጺሩ ዝበዝሑ ስደተኛታት ብምእንጋድ ቀዳማይ ደረጃ ሒዛ ዘላ ሃገር ሊባኖስ እያ። ኣስታት 6 ሚልዮን ብዝሒ ህዝቢ ዘለዋ ሊባኖስ፣ መብዛሕትኦም ዜጋታት ሶርያ ዝኾኑ ኣስታት 1.5 ሚልዮን ስደተኛታት ኣዕቂባ ኣላ። እዚ ድማ ብዝሒ ስደተኛታት 21.8 ሚእታዊት ናይ ብዝሒ ህዝባ ይሽፍን። ልዕሊ 2.3 ሚልዮን ሰባት ብምዕቋባ ኣብ ካልኣይ ደረጃ ተሰሪዓ እትርከብ ዮርዳኖስ ብወገና ብዝሒ ስደተኛታት 10.7 ሚእታዊት ይበጽሕ። ብኣሃዝ እታ ዝበዝሐ ቁጽሪ ስደተኛታት ዘዕቆበት ሃገር ቱርኪያ፣ 4.3 ሚልዮን ይበጽሕ። እንተኾነ ምስ ብዝሒ ህዝባ ክነጻጸር እንከሎ 5.1 ሚእታዊት ጥራይ ብምዃኑ ኣብ ሳልሳይ ደረጃ ትስራዕ። ላይበርያ፣ ናውሩ፣ ኡጋንዳ፣ ማልታ፣ ጅቡቲ፣ ሽወደንን ሱዳንን ድማ ካብ ራብዓይ ክሳብ 10 ደረጃታት ሒዘን ይርከባ። ከም ጀርመን፣ ኢትዮጵያን ኣሜሪካን ዝኣመሰላ ሃገራት እውን ብብዝሒ ስደተኛታት ኣዕቂበን እኳ እንተለዋ፣ ምስ ብዝሒ ህዝበን ክወዳደር እንከሎ ግና ምስ ቀዳሞት 10 ክስርዓ ኣይከኣላን። ንኣብነት፣ 1 ሚልዮን ዘይመልእ ብዝሒ ህዝቢ ዘለዋ ጅቡቲ፣ መብዛሕትኦም ካብ ሶማል ንዝመጹ ኣስታት 27,000 ስደተኛታት ዕቑባ ብምሃባ፣ ነዘን ዓበይቲ ሃገራት ቀዲማ ኣብ ሻሙናይ ደረጃ እያ ትርከብ። ብኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ዝምራሕ ላዕለዋይ ልኡኽ መሰጋገሪ መንግስቲ ሱዳን ኣብ ኢትዮጵያ ናይ ክልተ መዓልታት ምብጻሕ ንምክያድ ትማሊ ባሕቲ ሕዳር ናብታ ሃገር ኣትዩ። እቲ ጀነራል ብ29 ጥቅምቲ ናብ ግብጺ ወግዓዊ ናይ ስራሕ ምብጻሕ ድሕሪ ምክያድ እዩ ናብ ኢትዮጵያ ኣምሪሑ። ኣብ ግብጺ ኣብ ጸንሓሉ ሓደ መዓልቲ ምስ ፕሬዚደንት ዓብደልፈታሕ ኣልሲሲ ኣብ ጉዳይቲ ሓድሽ ወጥሪ ፈጢሩ ዘሎ ኢትዮጵያ እትሃንጾ ዘላ ዲጋ ተሃድሶን ኣጠቓቕማ ናይልን ብዝምልከት ዘትዩ። እቲ ልኡኽ ኣብ ኢትዮጵያ ኣብ ዝጸንሓሉ ድማ ኣብ ጉዳይ ጸጥታ ዶባትን ኣብ ስምምዕ ክብጻሕ ዘይከኣለ ኢትዮጵያ እትሃንጾ ዘላ ዲጋ ተሃድሶን ኣጠቓቕማ ናይልን ብዝምልከት ክዝቲ ምዃኑ ካብ ክልቲኤን ሃገራት ዝውሕዝ ዘሎ ሓበሬታ የመልክቶ። ኣብ እዋን ስርዓት ዑመር ኣልበሽር መርገጺ ኢትዮጵያ እትድግፍ ዝነበረት ሱዳን ካብ ዝሓለፈ ዓመት ኣትሒዛ ሓድሽ መሰጋገሪ መንግስቲ ድሕሪ ምቋማ ናብ ግብጺ ዛዝያ ትርከብ። ኢትዮጵያ ካብቲ ብመንጎኝነት ኣሜሪካን ባንኪ ዓለምን ዝካየድ ዝነበረ ዘተ ኣብ ጉዳይ ናይል ድሕሪ ምስሓባን፣ ፕሬዚደንት ኣሜሪካ ድማ ግብጺ ነቲ ዲጋ ከተዕንዎ ከም እትኽእል ድሕሪ ምግላጹን፣ መንግስቲ ኢትዮጵያ ምስ ሱዳንን ግብጽን ሓድሽ መድረኽ ዲፕሎማሲ ከካይድ ከም ዝደሊ ብዝተፈላለዩ ወገናት ክጥቀስ ጸኒሑ እዩ። ዑደት ላዕለዋይ ኣካል መንግስቲ ሱዳን ናብ ኢትዮጵያ ድማ ኣካል ናይዚ ኮይኑ፣ ኢትዮጵያ ካብቲ ምስ ሱዳን ከሰሓሕባ ዝጸንሐ ሰፊሕ ናይ ሕርሻ መሬት ምልሻታት ብምስሓብ፣ ካብ ክልቲኤን ሃገራት ዝተዋጽአ ናይ ሓባር ሰራዊት ኣብቲ ከባቢ ዳግም ንምውፋሩ መደብ ከም ዘሎ ይጥቀስ። ኣልፋሽጋ ኣብ ዝተባህለ ኣብ ዶብ ክልቲኤን ሃገራት ዝርከብ ሰፊሕ ናይ ሕርሻ መሬት፣ ምልሻታት ኢትዮጵያ ኣብ ልዕሊ ሓረስቶትን ኣባላት ፖሊስን ሱዳን መጥቃዕትታት ክፍጽሙ ምጽንሖም ይፍለጥ። ሱዳን ብዛዕባ እዚ ብዝምልከት ብተደጋጋሚ ናብ ኢትዮጵያ መጠንቀቕታ ከተቕርብ ጸኒሓ እያ። ኣብ ቀጠር ከተማ ዶሓ ኣብ ዝርከብ ሓማድ ኣህጉራዊ መዓርፎ ነፈርቲ ተደርብያ ዝጸንሐት ናጽላ ወላዲታ ንምንዳይ ሰራሕተኛታት እቲ መዓርፎ ነፈርቲ ዝተጠቕሙሉ ኣገባብ ዘይሕጋዊ ምንባሩ ተገሊጹ። ኣብ ጎማ ዝተዓሸገት ናጽላ ኣብ 2 ጥቅምቲ ኣብቲ መዓርፎ ነፈርቲ ኣብ ዝርከብ እንዳ ጓሓፍ ተደርብያ ድሕሪ ምጽንሓ፣ ወላዲታ ንምንዳይ ኣብ 10 ነፈርቲ ንዝተሳፈራ ደቂ ኣንስትዮ ኣብ ዝተኻየደ መርመራ ብግዴታ ሕፍረተን ብምቕላዕ እዩ ምርመራ ተገይሩ። ብውሕዱ 18 ዜጋታት ኣውስትራልያን ክልተ ብሪጣንያውያንን ዝርከበን ደቂ ኣንስትዮ ብዛዕባ እቲ ብግዴታ ሕፍረተን ብምቕላዕ ተኻይዱ ዝተባህለ መርመራ ክሲ መስሪተን ኣለዋ። እቲ ጉዳይ ኣህጉራዊ ቆላሕታ ረኺቡ ብተጣበቕቲ መሰል ደቂ ኣንስትዮን መንግስታትን ክዝረበሉ ድሕሪ ምጅማሩ፣ መንግስቲ ቀጠር እቲ ናይ መርመራ መስርሕ ኣነዋሪ ምንባሩ ብምእማን ይቕሬታ ሓቲቱ ኣሎ። ቀዳማይ ሚኒስተር ቀጠር ሸኽ ካሊድ ቢን ከሊፋ ዓብደልዓዚዝ ኣልታኒ ብወገኑ ብትዊተር ኣብ ዘመሓላለፎ መልእኽቲ ዝሕተቱ ኣካላት እቲ መዕርፎ ነፈርቲ ከም ዘለዉ ኣረጋጊጹ። ሚኒስተር ጉዳያት ወጻኢ ኣውስትራልያ ማሪስ ፓየን ነቲ መንግስቲ ቀጠር ዘቕረቦ ይቕሬታ ብእወታ ከም ዝተቐበለቶ ገሊጻ። እቲ ተግባር ነታ ናጽላ ንምቕታልን ምጉሓፍን ዝዓለመ ምንባሩ ዝሓበረ መንግስቲ ቀጠር ኣብዚ እዋንዚ ኣብ ሕክምና ተዓቒባ ኣብ ጽቡቕ ኩነታት ጥዕና ከም ዘላ ጠቒሱ። ሓማድ ኣህጉራዊ መዕርፎ ነፈርቲ ሓደ ካብቲ ብዝሒ ተጓዓዝቲ ዘገልግል ዘመናዊ መዕርፎ ነፈርቲ ዓለምና ኮይኑ ብኣገልግሎቱ ናእዳ ዘትረፈ እዩ። ድሕሪ እዚ ሓዳስ ሓራስ ንምንዳይ ኣብ ዓሰርታት ደቂ ኣንስትዮ ዝተኻየደ ኣነዋሪ መርመራ ግና ብብዙሓት ይንቀፍ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ቲፌዞ ናይ ሃያክ ዶ ወይስ ናይ ኬይንዝ? ሰላም ብሩኻት ህዝበይ። ረሳሓት ክዳውንቲ ተኣኪቡ ስለ ዝነበረ ብርጭቆ ክዳውንቲ ክትሓጽብ ክትዳሎ ጀመረት። ክልተ ጥስቲ ከተምጽእ ናብ ውሽጢ ምስ ኣተወት፣ ሓወቦይ ምራጭ ኣብቲ ኣፍ ደገ ገዛ ጸሓይ ይጽሎ ስለ ዝነበረ፣ "ናበይ ኢልክዮ ኢኺ እዚ ጥስቲ?" ኢሉ ሓተታ። "ዋእ፣ ናትኩም ነገር ከኣ ዘይውዳእ። ሓንሳእ ክዳውንትና ጨንዩ ቅያር ስኢንናልኩም ተጉረምርሙ። ጸኒሕኩም ከኣ ኣበይ ኢልክዮ እዚ ጥስቲ ኢልኩም ትሓቱ? ናበይ ኢለዮ ደኣ? ክዳውንቲ ክሓጽብ እምበር። ካልእ ደኣ እንታይ ክገብረሉ?" ኢላ ገጻ ዓጺፋ መለሰትሉ። ሓወቦይ ብተፈጥሮኡ ሓራቕ ስለ ዝነበረ፣ "ኣንቲ ቆልዓ፣ ሎምስ ከኣ ካን ኒዕቕክኒ ድምጽኺ ኣልዒልኪ ትምልስለይ ኣለኺ?" በላ። "ኣሕ፣ ኣነ ምራጭ ኣነ ምሳኻትክን ጉማማታት ተሪፈ?" ወሰኸ። ንሳ ኸኣ፣ "ኣነ እባ ምሳኹም ተሪፈ? ብግዜይስ እባ ብርጭቆ በዛ ሓለፈት በቲ ኸደት እየ ዘብል ነይረ?" "ኣይርእየልኪ፣ ንስኺ ደኣ እንታይ ዝረአ ኣለኪ? ብርጭቆ መጸት ክበሃል ከሎ ኳርታ ዘቢጦም ይሃድሙ ይነብሩ እምበር" በላ እናሰሓቐ። "ንሱስ ደሓን ፈላጢ እየ ይፈልጠኒ" በለቶ። ምስኡ ቅጽል ኣቢሉ፣ "ዝሓተትኩኺ ምኽንያት ማይ ከም ዘየላ ክሕብረኪ ደልየ እየ።" "ዋይ፣ ካብ ቀደሙ ደኣ ከምኡ ዘይትብሉ?" በለቶ እሞ፣ "ሕጂ ደኣ እንታይ ክገብር እየ?" "በሉ መሕለፊ ግዜ ክኾነና፣ በታ ብቐዳማይ ዝሓተትኩኹም ብዛዕባ መንግስቲ ኣብቲ ኣካይዳ ናይ ዕዳጋ ኢዱ ክእቱ ይኽእል ዶ ኢለ ዝሓተትኩኹም ንዓኣ ቀጽልዋ" በለቶ። ሓወቦይ ካብ በልክስ በሊ ኢሉ ዘረብኡ ከምዚ ክብል ጀመረ። ቅድሚ ናብቲ ቀንዲ ዛዕባ መንግስቲ ኣብቲ ዕዳጋ ተራ ዝጻወት ተኾይኑ ምርኣይና፣ ሓደ መሰረታዊ ዝኾነ ጽንሰ ሓሳብ ታሪኻዊ ኣመጻጽእኡ ምርኣይ የድልየና። እዚ ጽንሰ ሓሳብ እዚ ሊበራሊዝም ተባሂሉ ይጽዋዕ። ጀመረ። መጀመርታ ብዛዕባ ኣብ መወዳእታ ናይ 18 ክፍለ ዘበን እቲ ቀንዲ ኣምር ናቱ ኣብ ናይ ፖለቲካውን ፍልስፍናውን ዛዕባ ዝተመርኮሰ ስለ ዝነበረ፣ እቲ ቀንዲ ትርጉሙ እቲ ናይ መወዳእታ ዕላማ ናይ ወዲ ሰብ ነጻነት እዩ ዝብል ሓሳብ ሒዙ እዩ መጺኡ። ካልኣይ ከኣ ኣብ ዝኾነ ሕብረተሰብ እቲ ልኡላዊ ዝበሃል እቲ ውልቀ ሰብ እዩ ይብል። ስለዚ እቲ ነጻነት ዝብል ብዙሕ ነገራት ዝሓዘ እዩ። ማለት ወዲ ሰብ ዝኾነ ዓይነት ውሳኔ ክውስን ምንም ነገር ወላ መንግስቲ እንተኾነ ከገድዶን ክውስነሉን ኣይክእልን እዩ ይብል። እዚ ኣተሓሳስባ ጥንታዊ ሊበራሊዝም፣ ክላሲካል ሊበራሊዝም ተባሂሉ ይፍለጥ። ኣብ መወዳእታ ናይ 19 ክፍለ ዘበን፣ ኣብቲ ናይ መጀመርያ ናይ 20 ክፍለ ዘበን ግን እቲ ሊበራሊዝም ዝብል ኣምር ብፍላይ ኣብ ሕቡራት መንግስታት ኣሜሪካ ናይ ቁጠባ ኣተራጉማ እናሓዘ እዩ መጺኡ። እዚ ማለት እንታይ ማለት እዩ? ኣብ ክንዲ ነጻነት እቲ ናይ መወዳእታ ዕላማ ናይ ወዲ ሰብ ኮይኑ ዝፍለጥ፣ ማዕርነትን ድሕነትን ከም ቀንዲ ዕላማታት ኮይኖም ቀሪቦም። ነጻነት ከም ማእከላዊ ደረጃን ከም መሰጋገሪ ናብ ማዕርነትን ድሕነትን ኮይኑ እዩ ቀሪቡ። ኣብዚ ክልተ ተጋራጨውቲ ሓሳባት ክንዕዘብ ንኽእል። ንሱ ኸኣ እንታይ እዩ? ሓደ ሰብ ናጻ እንድሕር ኮይኑ ከመይ ኢሉ ምስ ካልኦት ማዕረ ክኸውን ይኽእል? ምኽንያቱ ካብ ካልኦት ጸብለል ኢሉ ክረአ ነጻነት ስለ ዘለዎ፣ እዚ ተጋራጫዊ ዛዕባ ርእሱ ዝኸኣለ ኣፈታትሓ ኣለዎ። ምናልባት ዳሕራይ መዓልቲ ብዛዕባኡ ክነዕልል ኢና በላ። ሓወቦይ ዘረብኡ ብምቕጻል ከምዚ በለ። ስለዚ ወዲ ሰብ ድላዩ ክገብር ነጻ እንድሕር ኮይኑ፣ እቲ ዕዳጋ ኸኣ ብናይ ደቂ ሰባት ዝግበር ንናይ ብሕቲ ጥቕሚ ንምዕባይ ዝግበር ጸወታን ውድድርን ስለ ዝኾነ ነጻ ክኸውን ኣለዎ ማለት እዩ። ስለዚ እቲ ናይ መንግስቲ ተራ ኣብቲ ውሽጢ ዕዳጋ ኢዱ ክእቱ ዘይኮነ፣ እንታይ ደኣ ተርኡ ኣብ ብሕታዊ ሃብቲ ምሕላውን ኣብ መንጎ ተዋሳእቲ ዝግበር ምስሕሓብን ስርቅን ምሽፋጥን ናይ ምፍታሕ ግደ ጥራይ እዩ ክጻወት ዘለዎ። ነገር ግን ናይ ነፍሲ ወከፍና ክእለትን ናይ ኣተሓሳስባ ክእለትን ዝተፈላለየ ስለ ዝኾነ፣ እቶም ኣብቲ ናይ ዕዳጋ ዝግበር ጸወታ ዝተሳዕሩን ዝጠፈሹን ወይ ከኣ ስራሕ ኣልቦ ዝኾኑ መን ይሓግዞም ዝብል ሕቶ ክለዓል ይኽእል። ነዚ መሰረታዊ ሕቶ ንምምላስ ክልተ ውልቀ ሰባት፣ ሓደ ፍሬዴሪክ ሃያክ ዝበሃል ወዲ ኦስትርያ፣ እቲ ሓደ ኸኣ ጆን ሜንያርድ ኬይንስ ዝበሃል እንግሊዛዊ እዮም። ክልቲኦም ዳርጋ ከም ናይ መራሕቲ ሃይማኖት ነናቶም ጽኑዓት ኣመንትን ተኸተልትን እዮም ኣፍርዮም። ክሳብ ዕለተ ሞቶም ከኣ ተጻባእቲ ኮይኖም ነቢሮም። ናይ ክልቲኦም መሰረታዊ ሓሳባት ተጻራሪ ጥራይ ዘይኮነ፣ በብግዚኡ ኣብ ዓበይትን ሓያላትን ሃገራት ኣብ ናይ ዘቤታዊ ዝተገብረ ናይ ስነ ቁጠባ ስልትን ቅድን ዓቢ ተራ ተጻዊቶም እዮም። ንምሳሌ፣ ካብ 1945 ክሳብ 1975 እቲ መብዛሕትኡ ምዕራባውያን ሃገራት ዝኽተልኦ ዝነበራ ናይ ስነ ቁጠባ ቅዲ ኣብ ናይ ኬይንስ ዝተመርኮሰ ጽንሰ ሓሳብ እዩ ነይሩ። ድሕሪኡ ኸኣ፣ ማለት ካብ መጀመርያ 80ታት ክሳብ ዳርጋ ኣብዚ ቀረባ እዋን፣ ማለት ክሳብ 2008፣ እቲ ዝዓብለለ ሓሳብ ናይ ስነ ቁጠባ ኣብ ናይ ሃያክ ዝተመርኮሰ እዩ ነይሩ። ስለዚ እቲ ቀንዲ ኣፈላላዮም ክንርኢ እንተ ደኣ ኮይንና፣ እተን ዝጸሓፍወን መጻሕፍትን እቲ ታሪኻዊ ኣመጻጽኦኦምን ክንርኢ ኣለና። ብኬይነስ ንጀምር። ኬይነስ ሓደ ካብቶም ናይ እንግሊዝ ልሂቃን ደርቢ ዝበሃሉ ሓደ ካብኣቶም እዩ ነይሩ። ኣቦኡ ኣብ ዩኒቨርሲቲ ናይ ፍልስፍናን ሎጂክን መምህር ስለ ዝነበረ፣ ንኬይነስ ኣብ ኣተሓሳስብኡን ኣብ ሕሳብ ዘለዎ ተገዳስነትን ከም ዝዓቢ ሓጊዝዎ እዩ። ግን ብተፈጥሮኡ በሊሕን ደፋርን ስለ ዝነበረ፣ ኩሉ ግዜ ኣብ ናይ ዝተወሳሰቡ ጸገማት ምፍታሕ የድህብ ነበረ። ብኸምኡ ኸኣዩ እቲ ውሩይ ናይ ሕሳብ ክኢላ በርትራንድ ራስል ብዙሕ ናእዳ ዘይህብ ሰብ ክንሱ፣ ብዛዕባ ኬይንስ ግን እቲ ዝበልሐን ዝነጸረ ኣእምሮ ዘለዎ ሰብ ኣብ ህይወተይ ዘጋጠመኒ ኢሉ ዝተዛረበ። ኣብዚ ክንሪኦ ዘለና ነገር እንታይ እዩ? ኬይንስ ትምህርቱ ወዲኡ ኣብ ስራሕ ዓለም ዝኣተወሉ ግዜ፣ እቲ ናይ ቁጠባ መስርሕ ወይ ከኣ ዋጋ ናይ ገንዘብ ኣብ ወርቂ ሃብቲ ናይ ሓደ ሃገር፣ ማለት ጎልድ ስታንዳርድ ዝተመርኮሰሉን፣ እቲ ቀንዲ ስራሕ ናይ ማእከላይ ባንኪ ብብሕታውያን ሰብ ሃብቲ ዝተወነነሉን፣ መሊሱ ኸኣ ቀዳማይ ውግእ ዓለም ዝጅመረሉ ዝነበረ ግዜ እዩ ነይሩ። እዘን ረቋሒታት እዚኣተን ንናይ ኬይንስ ኣተሓሳስባን ነታ ውርይቲ መጽሓፉ፣ ማለት The General Theory of Employment, Interest and Money ንኽጽሕፍ ዓቢ ግደ ተጻዊተን እየን። በብሓደ ንርኣየን። ብሕጽር ዝበለ ዘራርባ፣ ጎልድ ስታንዳርድ እንታይ ማለት እዩ? ናይ ሓደ ዓዲ ዝዝወር ዘሎ ገንዘብ ዋግኡ ዝግመት በቲ ብ ካዝና ዓቑራቶ ዘላ ናይ ወርቂ ሃብቲ እዩ። እቲ ወርቂ ከም ቢልዮን፣ ማለት ጋና ዘይመክኽ ወርቂ ክንብሎ ንኽእል ኢና፣ ንመረዳእታ ምእንቲ ክጥዕመና። ንምሳሌ፣ ሓንቲ ናቕፋ ዋጋኣ 8 ግራም ወርቂ እንተኾይኑ፣ ናይ 1 ብር ዋጋኣ 4 ግራም እንተኾይኑ፣ ሓንቲ ናቕፋ 2 ብር እዩ ዋጋኣ ማለት እዩ። እቲ ቀንዲ ጥቕሚ ናይ ጎልድ ስታንዳርድ እንታይ እዩ? ዝቕባበ ንኽህሉ ሳዕቤን ኣይክህሉን እዩ። ምኽንያቱ፣ እቲ ዝሕተም ገንዘብ ብዕቅን ናይ ወርቂ ሃብቲ ናይታ ሃገር ክኸውን ስለ ዘለዎ። ጸኒሕና ከም እንሪኦ ግን፣ ድሕሪ ቀዳማይ ውግእ ዓለም ጀርመን ምስ ተሳዕረት፣ እሞ ኸኣ እቲ ዝተገብረላ ናይ ገንዘብ መቕጻዕትን ምስቲ ለቓሕ ዝጸንሓ ተደሚሩ፣ ብሰንኪ እቲ ዝጸንሐ ናይ ጎልድ ስታንዳርድ ቅዲ፣ ነቲ ናይ ኣከፋፍላ ጸገማት መሊሱ ስለ ዘግደዶ፣ ንዕኡ መፍትሒ ክኸውን ኢሉ፣ ቅድሚታ ኣብታ ተጠቒሳ ዘላ መጽሓፉ፣ Peace and Its Consequence እትብል መጽሓፍ ጸሓፈ። ኣብኣ ኬይንስ ጀርመን ዕዳኣ ክትከፍል ክትክእል እንተ ደኣ ኮይና፣ ናብ ኩለን ሃገራት ኣቑሑታ ክትሸይጥ ክፍቀደላ ኣለዎ። እዚ እንታይ ማለት እዩ? ኢምፖርት ከይገበረት ኤክስፖርት ጥራይ ብምግባር ማለት እዩ። መሊሱ ኸኣ፣ እቲ ዕዳ ካብ ዳርጋ 34 ቢልዮን ናብ 6 ቢልዮን ክወርድ ኣለዎ ኢሉ ጸሓፈ። እታ መጽሓፍ ብቕጽበት ብዙሕ ተሸጠት። ኣብ ምሉእ ምዕራብ ዓለም ከኣ ኬይንስ ሽሙ ግኑን ኮነ። ነቶም ሽዑ ዝነበሩ ናይ ዓለም መራሕቲ ግን እታ መጽሓፍ ብዙሕ ኣቖጥዐቶም። ምኽንያቱ፣ ብፍላይ ብፍላይ ካብ ናይ ናፖልዮን ግዜ ኣትሒዙ ኣብ መንጎ ፈረንሳን ጀርመንን ዓቢ ቅርሕንቲ ስለ ዝጸንሐ። ብኸምኡ እዩ ኸኣ ኬይንስ ኣዝዩ በሊሕ ጥራይ ዘይኮነ ደፋር ከም ዝነበረ ዝፍለጥ። ሓወቦይ ከምዚ ክብል ዘረብኡ ቀጸለ። ከምቲ ቀዲምና ዝረኣናዮ፣ እተን ማእከላይ ባንኪ ዝበሃላ ብብሕታውያን ዝውነና፣ እቶም ዘካይድወን ንመንግስቲ ዘይኮነ፣ ነቶም ዳይረክተራት ተሓታትነቶም ጥራይ ዘይኮነ፣ እቲ ቀንዲ ሓላፍነተን ከም ሎሚ ስራሕ ኣልቦነት ንምጉዳል፣ ናይ ኣቑሑት ዋጋታት ንምርግጋእ ዘይኮነ፣ እንታይ ደኣ፣ ሓለፍተን ነቲ ናይ ገንዘብ ዋጋ ንምዕቃብ ጥራይ እዩ ነይሩ። እዚ ዓቢ ጸገም ምዃኑ ዘስተውዓለ ኬይንስ፣ ካልእ ነገር ከኣ ከሻቕሎ ጀመረ። ንሱ እንታይ እዩ? ድሕሪ ቀዳማይ ውግእ ዓለም ኣብ ኤውሮጳ ብፍላይ ስራሕ ኣልቦነት ገኒኑ ነበረ። እዚ ስራሕ ኣልቦነት እዚ ናይቲ ኣዝዩ ሃሳዪ ዝኾነ ውግእ ሳዕቤን ክኸውን ይኽእል። ንምሳሌ፣ ኣብ ዓባይ ብሪጣንያ 3 ሚልዮን ሰባት ስራሕ ኣልቦ ነይሮም። እዚ ንኬይንስ ክርድኦ ዘይከኣለ ግን ከኣ፣ ኣሜሪካ በቲ ውግእ ዘይተጎድአት ክንሳ፣ 15 ሚልዮን ዜጋታት ስራሕ ኣልቦ ኮይኖም ነይሮም። እዚ መሰረታዊ ሕቶ ንምምላስ ከኣ እዩ እታ ክሳብ ሎሚ ውርይቲ ዝኾነት መጽሓፉ The General Theory of Employment, Interest and Money ዝጸሓፈ። እቲ ክሳብ ሽዑ ግዜ ብናይ ጥንታዊ ስነ ቁጠባ፣ ማለት ክላሲካል ኢኮኖሚክስ ኣተሓሳስባ ዝፍለጥ ዝነበረ ጠንቂ ናይ ስራሕ ኣልቦነት ወይ ሰባት ብድሌቶም ስራሕ ይገድፉ ወይ ከኣ ሰባት ደሞዝ ስለ ዝወሓዶም ክሰርሑ ይደልዩን። ኬይንስ ግን ሓድሽ ምኽንያት ናይ ስራሕ ኣልቦነት፣ ማለት እቲ ዲማንድ ናይ ስራሕ ስለ ዝጎደለ እዩ ዝብል ኣምር ሒዙ ቀረበ። ስለዚ ይብል ኬይንስ፣ መንግስቲ ኣብቲ ዕዳጋ ኢዱ የእትዩ ስራሕ ክፈጥር ኣለዎ ኢሉ። ሓደ ካብቶም ስራሕ ዝፈጥረሎም ሜላታት፣ ሓደሽቲ ጽርግያታት፣ ድልድላት፣ መንገዲ ባቡር ዝኣመሰሉ ፕሮጀክትታት ምውጻእ። ደሓር ሰባት ኣብቲ ስራሓት ምስ ተዋፈሩ፣ እቲ ዝረኽብዎ ደሞዝ ኣብ ዕዳጋ ስለ ዘውዕልዎ፣ እቲ ዝሒሉ ዝነበረ ቁጠባ ክንቀሳቐስ ይኽእል። መሊሱ ኸኣ፣ እቲ ሰራሕተኛታት ዝኸፍልዎ ግብሪ፣ ነቲ እቲ መንግስቲ ሓድሽ ስራሕ ክፈጥር ኢሉ ዘሕተሞ ሓድሽ ገንዘብ ይኹን፣ ካብ ሰብ ሃብቲ ዝተለቅሖ ገንዘብ መሸፈኒ ይኾኖ። ብፍላይ ብፍላይ እዚ ናይ ኬይንስ ሓድሽ ኣምር፣ ድሕሪ ካልኣይ ውግእ ዓለም ብናይ ኒው ዲል ዝፍለጥ፣ ብናይ ኣሜሪካ ፕረዚደንት ሮዝቨልት ዝወጸ ሓድሽ ናይ ማሕበራውን ቁጠባውን ሕጊ ማእከላይ ተራ ተጻወተ። ኬይንስ ድሕሪኡ ነቲ ናይ ማእከላዊ ባንክታት ንምፍታሕ ሓድሽ ሕጊ ከውጽእ ጀመረ። ንሱ ኸኣ ቀዳማይ ነገር ሓደ ዓለም ለኻዊ ዝኾነ ባንኪ ክፍጠር፣ እቲ ዝፍጠር ባንኪ ሃገራት ኣብ ናይ ቁጠባ ቅልውላው ክኣትዋ እንከለዋ ከድሕን ምእንትን ከይድገምን፣ እዚ ሓሳብ እዚ ኣብ ግብሪ ንምውዓል ከኣ ምስ ሓደ ዴክስተር ዋይት ዝተባህለ ምኽትል ናይ ቁጠባ ሚኒስተር ዝነበረ ኣሜሪካዊ ኮይኑ ናይ ዓለም ባንኪ ክምስርት በቕዐ። እቲ ዴክስተር ዋይት ዝተባህለ ኣሜሪካዊ ግን ንብዙሓት ዓመታት ናይ ሩስያ ሰላሊ ኮይኑ ይሰርሕ ስለ ዝነበረ፣ ምስ ተታሕዘ ኣብ ንኡስ ዕድሚኡ ገና ኣብ ፍርዲ ከይቀረበ ብናይ ልቢ ወቕዒ ምኽንያት ሞተ። ኬይንስ ግን ብህጻንነቱ ኣትሒዙ ብርኽሰት ናይ ልቢ ይሳቐን ብኣንቲባዮቲክ ምሉእ ዕድሚኡ ይኸይድን ስለ ዝነበረ፣ ኣብ መጨረሽታ ኣብ 62 ዕድሚኡ ብልቢ ድኻም ሞተ። ብኣንጻሩ፣ ናይ ፍረደሪክ ቮን ሃያክ ኣምር ክንርኢ እንከለና፣ ካልእ ኣተሓሳስባ ጥራይ ዘይኮነ፣ ወላ ብጠባይ እውን ካብ ኬይንስ ብዙሕ ፍሉይ ከም ዝነበረ ኢና ንርኢ። ኬይንስ ከም ዝረኣናዮ ናይ ተግባር ሰብ እዩ ነይሩ። ሃያክ ግን ካብ ናይ ቁጠባ ክኢላ ምዃን ንላዕሊ ፈላስፋ እዩ ነይሩ። ንምሳሌ፣ እታ ኣዝያ ኣብ ዓለም ዘፍለጠቶ መጽሓፍ፣ The Road to Serfdom እትብል፣ ብኣቀማምጣ ናይ ቃላት ይኹን ብትሕዝቶ እውን እንተኾነ፣ ናይ ኣካዳሚያዊ ትሕዝቶ የብላን። ትዝክሪ እንተኾንኪ፣ ይብላ ሓወቦይ ንብርጭቆ። ዝሓለፈ ግዜ ብዛዕባ ሾፐንሃወር ዝተባህለ ፈላስፋ ክነዕልል። ክንደይ ኢለ ክዝክሮም፣ ሽሞም እንድዩ በዚሑኒ፣ በለቶ። ሾፐንሃወር ነታ መጽሓፉ The World as Will and as an Idea ዝጸሓፋ፣ ድሕሪ ስዕረትን ምእሳርን ናይ ናፖልዮን፣ ድሕሪኡ ኣብ ምሉእ ኤውሮጳ እናዞረ ተረኣየ፣ ብዙሓት ሰባት ጠምዮም፣ ካብ ቦታኦም ተጓሳቒሎም ምስ ረኣየ፣ ካብ ተስፋ ምቑራጽ ተላዒሉ እዩ ነታ መጽሓፍ ጽሒፍዋ። ብተመሳሳሊ መልክዕ ከኣ፣ ካልኣይ ውግእ ዓለም እናተኻየደ፣ እዚ ኩሉ ሞትን ዕንወትን ናይ ዜጋታትን ናይ ከተማታትን ምስ ረኣየ እዩ ሃያክ ነዛ ዝጠቐስናያ መጽሓፉ ዝጸሓፋ። ነገር ግን ንሃያክ ካብ ሾፐንሃወር ፍሉይ ዝገብሮ እንታይ እዩ? ትንታንኡ ተስፋ ምቑራጽ ዘንጸባርቕ ኣይነበረን። ሃያክ እንታይ ኢሉ እዩ ኣሚኑ? እዚ ኩሉ ዕንወት ዝመጸ፣ እቲ ንሕብረተሰብ ንናይ ማሕበራዊ መዳይ ይኹን ወይ ከኣ ንናይ ቁጠባውን ፖለቲካውን መዳይ ዝቆጻጸር ካብ ሓደ ማእከላይ ስልጣን፣ ማለት ሰንትራል ኦቶሪቲ፣ ስለ ዝመጸ እዩ ይብል። ኣብቲ ኣብ መጀመርያ ዝረኣናዮ፣ እቲ ናይ ጥንታዊ ሊበራሊዝም ቀንዲ ኣምር ስለ ዝነጸግናዮ፣ ማለት ወዲ ሰብ ነጻ ንኸይከውን መሰሉ ብመንግስቲ ስለ ዝተገፈ እዩ ይብል። ንምሳሌ ይብል ንሱ፣ ነብሲ ወከፍና ነናትና ቤተሰብ ኣለውና። ስለዚ የዕሪና ንፈልጦም ነቶም ቤተሰብና ኢና። ነገር ግን ነቶም ዘይፈልጡና ሰባት ሓደ ማእከላዊ ስልጣን ከይኣዘዘና ብሰላም ንረዳዳእን ምስቶም ጓኖት እታ ዘራኸበትና ስራሕ ትኹን ወይ ከኣ ንግዲ ጌርና ንኸይድ። ብኻልእ ኣዘራርባ ሓንቲ ክዳን ኣላ ንበላ። ሕጂ እዛ ክዳን ኣብ ተፈላለየ ዓለም ዝነብሩ ሰባት እዮም ተሳቲፎምላ። ማለት ካብ እቶም ነቲ ጡጥ ዝዘርኡን ዝለቐሙን ጀሚርካ፣ እቶም ነቲ ክዳን መታን ክስፈ ምእንቲ መርፍእ ዝሰርሑ ሰባት ኣትሒዝካ። ስለዚ ነዛ ክዳን ዝፈጠሩ ሰባት ፍጹም ኣይፋለጡን እዮም። ግን ሓደ ብማእከላዊ ስልጣን ዘይቅየድ ዝኾነ ናይ ሓባር ሕጊ ኣራኺብዎም። ስለዚ ይብል ሃያክ፣ እቲ ጸገም ዝመጽእ መንግስቲ ኢዱ ከእቱ ከሎ ጥራይ እዩ ይብል። እቲ ቀንዲ ነገር ምስ ኬይንስ ዝፈላለዮም ግን ብዛዕባ ስራሕ ኣልቦነትን ሓረጣን ዝነበሮም ኣረኣእያ እዩ። ከምቲ ቀዲምና ዝረኣናዮ፣ ኬይንስ ዲማንድ ናይ ስራሕ ምፍጣር ክጎድል ከሎ እዩ ዝብል። ሃያክ ግን እቶም ስራሕ ፈጠርትን ሰብ ሃብትን ብዛዕባ እቲ ቁጠባ ጌጋ ሓበሬታ ክረኽቡ ከለዉ እዮም ይብል። እንታይ ዓይነት ጌጋ ሓበሬታ? ኢላ ብርጭቆ ንሓወቦይ ትሓቶ። እቲ ሓበሬታ ሓረጣ እዩ ይብላ። ሓረጣ መዐቀኒ ብዛዕባ ናይ ግዜ ዘለና ምርጫን ውሳነን እዩ ተባሂሉ ይፍለጥ። እዚ እንታይ ማለት እዩ? ሕጂ ንበሎ ሓደ ሰብ መኪና ክዕድግ ይደሊ። ነገር ግን ካብ ሕጂ መኪና ደስ ኢላቶ ከላ ዝዕድግ፣ ተጸሚመ ጸኒሐ ዳሕራይ መዓልቲ ንወደይ ትምህርቲ መምሃሪ ይኾነኒ ኢሉ እቲ ገንዘብ ኣብ ባንኪ የቐምጦ ንበል። ሕጂ ኩሉ ሰብ እንድሕር ከምኡ ገይሩ፣ ኩሉ እቲ ገንዘብ ኣብ ባንኪ ኣሎ ማለት እዩ። ስለዚ ዝዝወር ገንዘብ ስለ ዘየለ ገንዘብ ክኸብር ይጅምር። እቶም ባንክ እቲ ገንዘብ ብውሕዱ ሓረጣ ንነጋዶ እቲ ገንዘብ ከለቅሕዎም ይጅምሩ። እቶም ነጋዶ ዓበይቲ ፕሮጀክትታት በቲ ገንዘብ ገይሮም ይጅምሩ። ብኡ ኣቢሎም ስራሕ ይፈጥሩ። ብኣንጻሩ እቲ ህዝቢ ክንዲ ገንዘብ ዝዓቁር ደስ ዝበሎ ይዓድግ ንበል። ስለዚ ብዙሕ ገንዘብ ይዘውር ስለ ዘሎ ገንዘብ ሓሲሩ ኣሎ ማለት እዩ። ስለዚ እቶም ሰብ ሃብቲ ብዛዕባ እቲ ቁጠባ ሓበሬታ ስለ ዝረኽቡ ገንዘብ ኣይልቅሑን፣ ምኽንያቱ እቶም ባንኪ ብዝለዓለ ሓረጣ ስለ ዘለቅሑ። ናብታ ናይ መጀመርታ ተመሊስና እንተርኢና፣ እቶም ህዝቢ ገንዘብ ካብ ዘጥፍኡ ኣብ ባንኪ ምእካብ መሪጾም ንበል። ግን እቲ መንግስቲ ሓድሽ ገንዘብ የሕቲሙ ናብቲ ዕዳጋ ፈኒዎ ንበል። ብኡ ምኽንያት ክንዲ ገንዘብ ዝኸብር እቶም ሰባት ገንዘቦም ስለ ዘቐመጡ ብሰንኪ መንግስቲ እቲ ገንዘብ ይሓስር። ሽዑ እቶም ሰብ ሃብቲ ጌጋ ሓበሬታ ብዛዕባ እቲ ቁጠባ ስለ ዝረኽቡ ገንዘብ ከይተለቅሑ ይተርፉ። በዚ ምኽንያት እዚ ኸኣ ሃያክ እቲ ቀንዲ ወሳኒ ሓበሬታ ብዛዕባ ሓረጣ እዩ ዝበለ። ሃያክ ክሳብ ዕለተ ሞቱ ዕድመ ጸጊቡ ኣብ 93 ዕድሚኡ እዩ ሞይቱ። ናይ መንግስቲ ኣብ ዕዳጋ ምትእትታው ተቓዊሙ። እቶም ድሕሪኡ ዝመጹ ብፍላይ ሚልተን ፍሬድማን እቲ ቀንዲ መጽናዕቱን ምርምሩን ገንዘብ ብጽንኩር ክሕሎ ከም ዘለዎ ብሞኒተሪ ፖሊሲ ከም ዝፍለጥ ክሳብ ዕለተ ሞቱ ተማጎተ። ኣብ መንጎ ናይ ክልቲኦም ቲፌዞ ዘሎ ምጉት ይቕጽል። ካብ መርበብ ሓበሬታ ዓዋተ ዝተወስደ ብጳውሎስ ብተኸታታሊ ዝቐርብ ምቕሉል ትምህርቲ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ድሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ክቡር ሰማዒ።